سلامت عيني هابلي زي خبركم من فتوات تقاتلتي مدب سبعين تاي مسلمون كم تلمود ناز ساعة الزحرنا يوم حصرتن وانا ونزبلنا مزينات حزنا لكم مسينا لنا نسنى مكتالكم نعدم فلما قند نتاتم نباخم كنبل كينات ما خلاي مبرقه ازيون نبزا سكف بركي كم زبصح تغليصو كينات ما خلاي برقه ازيون داتغادد ابز قصل لزل اوان دما امريكا اغار سراويتا كتوافر كم زوسنه تغليصلو كبير شقلته سغاز زفطر غودا خويدلو بزرزر كنملكتو اينا بخالي قص دما اب كتما مقاله طعم زتفاله زينا تسمعلو نحزبتات غرابتن تግራይን زحقفه ናይ ጽምዶ መድረኽ ብዕሊ ካይደሎም ኣብዚ ጉዳይ ዝርዝር ሓበሬታ ብሰፊሕና ባኹም ከነበጽሒና ብርክት ዝበሉ እዋናውን ኣገደስትን ሓበሬታታት ዘካተተ ዕለታዊ ምድላውና እስካዕ ፍጻመ ብመጽናሕ ክትከታተልዎ ንዕድም በብዘለኹሞ ሰናይ ጻንሒት ይግበረልና قبل علي بريزيدنت أمريكا دونالد ترامب بوليسيتاتون كبير زتبحال تقوم متقايدو بقدمة مالك أدم بوحدو أستات شمونت مليون زقمتو سبات زتساتفلو قبل علي بريزيدنت أمريكا دونالد ترامب بوليسيتاتون زقنعو سلف تقومو أبا زتفلالي كتماتات أمريكا كم زتخايدك في التخايدو سلطان منغست أمريكا أبتناي تقومو سلف زتساتفو سبات بزحوم كندي كم زخونا عملكتهم زخابو وقعو مقلس يلن عدالو تسلفي أب كلن 5 جزاتات أمريكا نكسنة عين دلن بزبل جرحو زتسنة 3,100 مدبات كم زتخايدة تقالي سلوم إذا أنصار دونالد ترامب زتخايدة تقوموتات حدا عمت أب زي مال جزاوشته نسال سجز زتخايدة مخان كفل تخايللوم توم تقومتين بوليسيتات من محضر دونالد ترامب أب كوينات إيران زلو تساتفهم من محضر دونالد ترامب وصاتنياتات زيغاتات كاب أمريكا نمسقوغ زيغبرو زلو صعري كمون بأمريكا زمرح تمرت نمقوم زعلم كم زنبره صبصابات اتهاجري تقسم أب مينيسوتا بوليسيتات إيميغريشن دونالد ترامب مقوم كل تسابات أب زيت قتلوا السلفي زيت ساتفو سيناتر بارني ساندرس أمريكا ناي والكسب ويقع ناي وحدات حابتامات كتخون أيكن فكرين كلو مقلاصهم تسمع لهم أفنيا وايت هاوس زخونة أبيغاي جاكسون ريبابليكان شومنياتاتن دونالد ترامب جنا نتوم سلفنياتات تقومو وصيت نايتوم سفي حزباو دغاف زيبلهم صقاماوين منقسقاسيهم بمقبال كم زناسوم صبصبات يملاختهم أزي كام زيلون دحالو سموم زي تغلصو سبا سلطان أمريكا مدراو سرحيت نمكياد مدلوات يقبر كم زلو أبز قلصلو زلو اوان بريزيدنت دونالد ترامب جن إيران نتقلبات كتقبل قريبا كم زلا يتقسم بأشحات زقصارو سراويت حيلتات بحر أمريكا أبت زوبا كم زلون فليات حيلتات بورت بيرون أب منقدي يسعبو كم زلو اندا تغلص أصنحيوم من محدار دونالد ترامب نتيك عند منش ندادي إيران زخون الدسيت كارغ كاب محازن كسعنتي ترامب نيكولاساوي دورونا إيران زولو أزيو زخابتم يورانيم نمحز دفار جندما أزيو نمانو زخبر سرحيت نمكياري حاسب كم زلو بوزحات انداقلسو يركبو بريزيدنت أمريكا دونالد ترامب تمالي أب إير فورس وان خوينو أبزخابو سف حزبال مقلسي إيران كتركبا دلوتن مخوانا الدحر مقلس انت زي خوين جنه الدحر حزي حاجر كم زي تخون يقلس أفنيا بايتو إيران زخونا محمد باقر أبزو قد عمل كتاب زخابو سف حزبال ملاش دما ترامب نزات سلام كم مشفني نتزحسبو زلو مدراو متقعتي تكملو كم زلو يقلص إيران إيدا كم زيت بمقلاص دما وتحضر حاجرو نوتحضرات أمريكا كمسو يصبي وم كم زلون أب جهنم كم زسدو ومون كم زتحنك في التخيلهم أب السودان بستفصم متقعتي بركز زبول سبات هيوتم كحلف كم زخاله تغليصو أب زوبادو كاردوفان سودان بحيل تتقول تفدقف بستفصم متقعتي مدافم بوحدو 14 سبات هيوتم كحلف كم زخاله تغليصلهم حدا أبت خبابي زينة طفي حكمنا وجوجلم ب29 مقابيت أبز قد عملكتو أب زرقو حبريتا ينزر قاقصم جوجل حقايم سودان أب زوصو مقلص نختما ديلينج إلى ما زقبر متقعتي كلتا دك
አንስትዮ 5 ህፃናት ካብቶም ግዳያት ክኾኑ ከለው 7 ህፃናት ዝርከብዎም ካልኦት 23 ሰባት ድማ ክቆስሉ ከም ዝኽእሉ ኣረጋጊጾም ኣለዉ። እቲ መጥቃዕቲ ኣብታ ከተማ ንዝርከብ መንበሪ ከባቢታት ኢላማ ዝገበረ ምንባር እውን ይሕብር። ብመሰረት እቲ ጉጅለ ኣብ ልዕሊ እታ ከተማ ንኻልኣይ መዓልቲ ብሰራዊት ሓይልታት ቁልጡፍ ደገፍን ህዝባዊ ምንቅስቃስ ሓርነት ሱዳን ሰሜን ከቢድ ደብዳቤ ይፍጸም ከም ዘሎ ተገሊጹ ኣሎ። ሂሊንግ ኣብዚ ሕዚ እዋን ኣብ ትሕቲ ቁፅፅር ሓይልታት ቁልጡፍ ደገፍ ከም ዝኣተወት ዝተገለጸ እንትኸውን ካልኣይ መዓልታ ከም ዝገበረት እውን ክፍለጥ ተኻኢሉ ኣሎ። ሓበሬታ ካብ ፕሮጀክት ደጀና ኬሚካል ኢንዱስትሪ ትእምት ዋንነቱ ናይ ፕሮጀክት ደጀና ኬሚካል ኢንዱስትሪ ትእምት ዝኾነ ንብረት ተነቂሉ ይውሰድሎ ብዝብል ምንጩ ዘይፍለጥ ሓበሬታ ሎሚ ኣብ ማሕበራዊ ሚድያ ብሰፊሑ ክዘዋወር ከም ዝውዓለ ዝፍለጥ እዩ። እዚ ሓበሬታ ፍጹም ጉጉይ ከም ዝኾነ ድማ ትካል ትእምት ይጠቅስ። ተነቂሉ ዝተወሰደ ሓደ ንብረት ፕሮጀክት ደጀና ኬሚካል ኢንዱስትሪ የለን እቲ ይጓዓዝሎ ተባሂሉ ኣብ ማሕበራዊ ሚድያ ዝተዘርግሐ ትራንስፎርመር ዋንነቱ ናይ መንግስትን ሓይሊ መብራህቲ ኮይኑ ብሓደራ ኣብ ቀጽሪ ፕሮጀክት ተቐሚጡ ዝጸንሐ ምዃኑ ነፍልጥ ክብል እቲ ትካል ገሊጹ ኣሎ። ሕዚ እቲ በዓል ዋና ንብረት ንስራሕ ደልይዎ ካብቲ ፕሮጀክት ኣልዒሉ ምውሳዱ ጥራሕ እዩ እምበር ዝተፈጠረ ሓድሽ ነገር የለን ክብል ድሕሪ ምጥቃስ እቲ ሓቂ እዚ እዩ ካብዚ ወፃኢ ካልእ ሓቂ ኣሎ ዝብል እንተሃልዩ ከጻሪ ዝደሊ ማንም ሰብ በርና ክፍቲ እዩ ክብል ፕሮጀክት ደጀና ኬሚካል ኢንዱስትሪ ትእምት ገሊጹ ኣሎ። ናብ ተስፋ ዝህብ ዜና ጽምዶ ክሕልፈኩም ምትሕብባር ህዝብታት ንሰላም ዝተሰመየ ተወከልቲ ህዝብታት ትግራይ ጎረቤት ኣምሓርን ዓፋርን ኣገውን ካልኦት ኣካላት ዝሳተፍሉ ዘለዎ መድረኽ ኣብ ከተማ መቐለ እንዳተሳለጠ ይርከብ። ተወከልቲ ህዝብታት ትግራይ ጎረቤት ህዝብታት ኣምሓራ ዓፋርን ኣገውን ካልኦት ኣካላት ዝተሳተፍሉ ኣብ መንጎ ህዝብታት ሰላማዊ ሕውነትን ዝምድናን ሰላምን ንምጥንኻር ዝዓለመ መድረኽ ኣብ ዋና ከተማ ክልል ትግራይ ዝኾነት ከተማ መቐለ ተሳሊጡ። ኣብቲ ብተበግሶ ቅዱሳት ወገናት ምትሕብባር ህዝብታት ንሰላም ብዝብል መሪ ሓሳብ ዝተኻየደ መድረኽ ሰላምን ምሕዝነትን ህዝብታት ንምጥንኻር ኣብ መንጎ ህዝብታት ክፍጠር ንዝጸንሐ ዝቕጽል እውን ዘሎ ናይ ምርሕሓቕን ምብኣሳትን ሽርሕታት ብምብርዓን ሰላማዊ ርክብን ዝምድናታት ንምግልጋት ዝዓለመ ከም ዝኾነ ክፍለጥ ተኻኢሉ ኣሎ። ኣብቶም ዝሓለፉ ከባቢ 8 ዓመታት ኣብ መንጎ ብሄር ብሄረሰባትን ህዝብታት ኢትዮጵያ ኮነ ተባሂሉ ቅርሕንትን ኩናትን እናተፈጠረ መጽዩ ታሪካዊ ማሕበራውን ክብርታት እዞም ህዝብታት ክበጣጠስ እናተሰርሐ መጽዩ ዝበለ ኣብቲ መድረኽ ንመመያየጢ ዝኸውን ጽሑፍ ዘቕረበ ምሁር ታሪክ ዝኾነ ኣይተጸጋ ዝኣበ ካሳ ሕዚ እውን እዚ ንምሕዋይ ዘይኮነስ ከምኡ ኢሉ ንኽቕጽል ይስርሐሎ ክብል ይገልጽ። ህዝብታት ሕብረቶም ሓድነቶምን ምሕዝነቶምን እናጠናኸሩ ታሪክ እዮም ዝሰርሑ ዝበሉ እቶም ምሁር ታሪክ ዝምድናታቶም ሰላማዊ ርክብ ብሄር ብሄረሰባትን ህዝብታት ኢትዮጵያ ብፍላይ ድማ ጎረቤት ህዝብታት ናብ ንቡር ክምለስ መስራሕ እዋኑ ዝጠልቦ ኩሎም ህዝብታት ኢትዮጵያ ሓበራዊ ዋንኖም ክኾን ዝግባእ ክብል ምክሪ ሓሳቡ ይልገስ። እዚ ኣብ ባይታ ዘሎ ጸገማት ናይ ኩሉን ናይ ሓባርን ኮይኑ እዩ ዝበለ ኣይተጸጋ ዝኣበ ዘለው ዕድላት ብምጥቃም ሓድነትን ምሕዝነትን ህዝብታት ብምጥንኻር ደለይቲ ሰላም ዘዳለዎ እዚ መድረኽ እዚ ህዝቢ ትግራይ ምስ ጎረቤት ህዝብታት ሰላማዊ ርክብ ከጠናኽር ኩናት ዝፈጠሮም ዕንወትን በሰላታትን ክንርዳእ ዝሕግዝ እዩ ክብል እውን ይሕብር። ተሳተፍቲ እቲ መድረኽ ካብ ዝኾኑ ተወከልቲ ክልል ሶማሌ ዮሴፍ እብራሂም እዚ ብተበግሶ ተጋሩ ተጀሚሩ ዘሎ ምስ ጎረቤት ህዝብታት ምሕዝነት ናይ ምጥንኻር ጉዳይ ጎንፅታት ኣብ ምእላይ ሰላም ኣብ ምትካል ልዑል ተራ ከም ዘለዎ ድሕሪ ምጥቃስ ጸልእቲ ንዝፈሓስዎ ሽርሒ እውን ናይ ምፍሻል ወይ ከዓ ናይ ምብርዓን ዓቕሙ ዝለዓለ ክብል ይጠቅስ። ካብ ተሳተፍቲ እቲ መድረኽ ሓደ ዝኾነ ኣይተ ተስፋይ ታደሰ ብወገኑ እዚ ብቅዱሳትን ምሁራትን ተጋሩ ተጀሚሩ ዘሎ ታሪካውን ሰላማውን ርክብ ህዝብታትን ናይ ምጥንካር መድረኽ ብፍላይ ድማ ኣብ ጎረቤት ህዝብታት ክትከል ዝሕሰብ ዘሎ ቀዋሚ ቅርሕንቲ ዘብርዕን ስለ ዝኾነ ተጠናኺሩ ክቐጽል ይግባእ ክብል ምክሪ ሓሳቡ ለጊሱ እዩ። ኣብ መወዳእታ ናብ ቢዝነስ ዜናታትና ክነስግረኩም ማእኸላይ ምብራቕ ዝካየድ ዘሎ ኩናት ከቢድ ጽልዋ እንድሕደረ ዝቐጸለ እንትኸውን ኣብ ዋጋ ነዳዲ ድሕሪ ነዊሕ ዓመታት ተረኣዩ ዘይፈልጥ ወሰኻሪ ኣሎ። ካብ ዝሓለፈ ዓርቢ ዝነበረ ናይ ነዳዲ ዋጋ 300 ወሰኽ ብምርኣይ ብ$115.86 ዶላር ንሓደ ብድፍድፍ በርሚል ነዳዲ ዋጋ ተቐሚጡሉ ይሽየጥ ከም ዘሎ ክፍለጥ ተኻኢሉ ኣሎ። ኣብ ማእኸላይ ምብራቕ ካብ መዓልቲ ናብ መዓልቲ እንዳተጋደደ ዝቕጽል ዘሎ ኩናት ነቲ ኣብ 115
$105.86 ሳንቲም ክበጽሕ ኣገዲድዎ ዘሎ ዋጋ ድፍድፍ በርሜል ነዳዲ ናብ 150 ክወስዶ ከም ዝኽእል ግምታት ብዙሓት ኮይኑ ይርከብ። እዚ ጽልዋዚ መንግስቲ ኢትዮጵያ ኣብ ልዕሊ ትግራይ ካብ ዝፈጸሞ ክልከላን ዕጽዋን ብተወሳኺ ኣብ ልዕሊ ትግራይ ተወሳኺ ጽልዋ ይፈጥር ከም ዘሎ ዝተገለጸ እንትኸውን ስርዓት ብልጽግና ብጭካነን ኢሰብኣዊ ተግባራት ነቲ ናብ ትግራይ ክስደድ ዝግብኦ ዝነበረ በጀት ነዳዲ ክቋረጽ ምግባሩ ስዒቡን ኣብ ማእኸላይ ምብራቕ ይቐጽል ብዘሎ ከቢድ ኩናት ተተሓሒዙ ኣብዚ ሕዚ እዋን ዋጋ 1 ሊትሮ ቤንዚን ነዳዲ ልዕሊ 600 ብር እንዳተሸጠ ዝርከብ እንትኸውን ብተመሳሳሊ ናፍጣ ድማ ልዕሊ 500 ብር እንዳተሸጠ ከም ዝርከብ ተገሊጹሎ። እዚ ሕዚ ኣብ ትግራይ ዝረአ ዘሎ ዋጋ ነዳዲ ኣብ እዋን ኩናት ትግራይ ማለት እውን ብዕጽዋን ክባን ኣቢሉ ከቢድ ኩናት ኣብ ልዕሊ ትግራይ ተኣውጆ ዝነበረሉ እዋን እንከይተረፈ ከምዚ ዓይነት ዋጋ ተራእዩ ከም ዘይፈልጥ እዩ ካብ ትግራይ ዝወፁ ዘሎ ሓበሬታ ዘመላኽቱ። ኣብ መወዳእታ ናብ ዋጋ ተመን ሸርፍ ወፃኢ ኢትዮጵያ ዝጥምት ዝርዝር ሓበሬታና ክነስግረኩም። ናይ ኣሜሪካ ዶላር ሎም መዓልቲ ብ156.44 ብር ተዓዲጉ ብ159.80 ብር ኣብ ዝተፈላለዩ ባንክታት ካብ ዝረኸብናዮ ማእኸላይ ዋጋ ክሽየጥ ከም ዝወዓለ ክፍለጥ ተኻኢሉሎም። ፓውንድ ብ209.87 ብር ተዓዲጉ ብ213.80 ብር ይሽየጥ ከም ዘሎ ተገሊጹሎም። ዩሮ ተመሳሳሊ ብ181.69 ብር ተዓዲጉ ብ185.50 እንትሽየጥ ከም ዝተረኣየ ተገሊጹሎም።